إن الحمد لله نحمده ونستعينه ونستغفره ونستهديه ونعوذ بالله من شرور أنفسنا ومن سيئات أعمالنا، من يهده الله فلا مضل له ومن يضلل فلا هادي له، وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. نايل محاديثنا حديث مبل 39، الحديث 39، عن ابن عباس رضي الله عنهما أن رسول الله صلى الله عليه وسلم قال: إن الله تجاوز لي عن أمتي الخطأ والنسيان وما استكرهوا عليه. إن الله تجاوز لي عن أمتي الخطأ والنسيان وما استكرهوا عليه. بحصر زبل الجلالة خنقلت أنت الأخوين أنا ذا حديث زي نبينا محمد صلى الله عليه وسلم يبلو الله سبحانه وتعالى لأمتي جيغان مرساعن تجددون زقبر ونقير التجددون سجير اللوم إيو مالت محير اللوم إيو ويكاء أيحز اللوم إيو لذي تحت سيرة تنتنا نايز حديث ذي إن شاء الله أفتي سفيح تنتنا حجيخ أتونا مالت إيو. الإمام النووي بين ذو حديث ذي بزوح فائداتات أقدستي نتبتات زحاز حديثي أنت لا أنا زحاديث زي أسفحنا هنقلت أنت لا أدلنا أبحاد كتاب ترايزي كونس أبزوح كتابتي مقلصنا يونيرنا إلو يزارب سلزي إذا حديث زي حفشاوي طبق فايدة لهو خنياتو ናይ ጌጋን ናይ ምርሳዕን ተገዲድካ ትገብሮን ኣብ ኩሉ ናይ ፍቅህ ጉዳያት ናይ ዕልሚ ጉዳያት ናይ ፍቅህ ማለት ናይ ፍቅህ ዕባዳት ኣብ ሰላት ኣብ ስያም ኣብ ከምኡ ዝኣመሰለ ኣብ ዘካት ኣብ ኩሉ ይኣቱ ስለ ዝኾነ እዚ ሓዲስ እዚ ብጣዕሚ ኣገዳሲ ሓዲስ እዩ። ፍርቂ ሸሪዓ ዘማልአ እውን ክንብል ንኽእል ይብል ማለት እዩ። ምክንያቱ ተግባር ወዲ ሰብ ወይ ክገብሮ እንከሎ ነይቱ ፈሊጡ ደይመደይሉ ዘኪሩ እንከሎ ክገብሮ እዩ ባዕሉ መሪፁ ማለት እዩ። ወይ እውን ንሓደ ነገር ክገብሮ ከሎ ወይ ብጌጋን ረሲዑ ወይ ከዓ ተገዲዱ ይገብሮ ማለት እዩ። ማለት ወይ ፈትዩ ይገብሮ ፈሊጡ ወይ ከዓ ከይፈለጠ ተጋግዩ ወይ ከዓ ተገዲዱ ይገብሮ እዩ። እዚ ኣብ ክልተ ይምቀል ማለት እዩ። ስለዚ እዚ ሓዲስ እዚ እቲ ኣላ ስብሓን ወተዓላ ዝመሓረና ጌጋን ምርሳዕን ምግዳድን ይሕብር ኣሎ ማለት እዩ። እንተ ደኣ ከምኡ ዘይኮነ ኸ እንተ ደኣ ብጌጋን ብምርሳዕን ብምግዳድን ፈፂምካዮ ግን ትሕተተሉ ከም ዝኾንካ ይሕብር ማለት እዩ። ተሓሊስ እውን ብኣንፃሩ ክንርድኦ እንተ ደኣ ኮይና ተረድኦ ናቱ ዝበልና እውን ብኣንፃሩ ኣሎ። ስለዚ እዚ ሓዲስ እዚ ንገዛእ ርእሱ እቲ ሒዝዎ ዘሎ ትርጉም ቀጥታ ትርጉሙ ፍርቂ ሸሪዓ ዘማልአ ይኸውን ማለት እዩ። ስለዚ እዚ ሓዲስ እዚ መሰረት የውድቕ ኣሎ ማለት እዩ። ንሸሪዓ ዓብይ መሰረት ዑለማ ፉቃሃ ዝምርኮሱሉ ሓዲስ ኮይኑ ይርከብ። ምክንያቱ ጉዳይ ምርሳዕ ናይ ወዲ ሰብ ባህሪ ስለ ዝኾነ ጌጋ እውን ዘይጋገ ወዲ ሰብ ስለ ዘየለ እሞ ከዓ ኣብቲ ተግባራት ናይ ሸሪዓ ኣብቲ ዒባዳት ናትካ ኣብቲ ትእዛዛት ኣላ ስብሓን ወተዓላ ዝኣዝዘካ እንተ ደኣ ተጋጊኻ እንተ ደኣ ረሲዕካ ውሱን ነገር ወይ ከዓ ውሱን ፍርዲ ስለ ዘለዎ እሞ ከዓ እዚ ሓዲስ እዚ ቀንዲ ኮይኑ ይርከብ። እቶም ፉቃሃ ንገዛ ርእሶም ብኡ ተመርኪሶም ብዙሕ ውሳኔታትን ብዙሕ ፈትዋ ይቡን። ኣብዚ ሓዲስ እዚ ኣነቢ ስለ ላሁ ለ ሰለም ይብሉ إن الله تجاوز لي عن أمتي الخطأ تمجمريا الخطأ تبل خطأ مالتك جيجا مالتيو جيجا خبها الكلو كيف فلتك تقبرو مالتيو حاسبك زيكوني كيف تفلتك كالئ نقر نخد قبر أزا حاسبك تنياناك نخال نقر ينيرو وتترخب قل كالئ يخون مالتيو سلزي نياي نبركا نزل نقر زخد قبرو سلزي تاي قدصر زي ጌጋ ይቁፀር ማለት እዩ። ኣብ ቁርኣን እውን ኣላ ስብሓን ወተዓላ ብጌጋ እንገብሮ
ኣብ ፀብፃብ ከም ዘይኣቱ ወይ ከዓ ኣላ ስብሓን ወተዓላ ከም ዝሰግሮን ከም ዝምሕረናን የቁል ላ ስብሓን ወተዓላ ላ ጅናሓ ዓለይኩም ፊማ ኣኽጣእቱም ብሂ ወላኪን ማ ተዓመደት ቁሉብኩም። ኣላ ስብሓን ወተዓላ ተጋጊኹም ትገብርዎ ኣበር የብሉን ዘንቢ የብሉን፣ ግን እንተ ደኣ ፈሊጥኩም ብንያ ደይመደይ ኢልኩም እና ፈለጥኩም ትገብርዎ እዚዩ እቲ ኣላ ስብሓን ወተዓላ ዝሓስበኩምን ኣፀብፃብ ዝእትዎን። ويقول الله سبحانه وتعالى في سورة البقرة قال آية ما يبل ربنا لا تؤاخذنا إن نسينا أو أخطأنا زون دعاء مالتي والله سبحانه وتعالى قد فعلت غير لكم يئلو من لسنا أي مالتي ربنا لا تؤاخذنا إن نسينا أو أخطأنا أنت قويتنا تدعى تقاقنا تدعى رسعنا أي تحزلنا محارنا እዩ ትብል ዘሎ እቲ ድዓ ማለት እዩ ኣብ ቁርን ተጠቐሰ ወላ ስብሓን ወተዓላ እውን ጌይርልኩም እየ ኣብሽሩ ኢሉና እዩ። ወየቁል ነቢ صለ ላሁ ለ ወሰለም ኢዛ ሓከመ ልሓኪም ثመ እጅተሃደ ፈኣصበ ፈለሁ ኣጅራን ወኢን እጅተሃደ ወሓከመ ወኣኽጣአ ፈለሁ ኣጅር። ማለት ፈራዳይ ክፈርድ እንከሎ እንተ ደኣ በቲ ኩሉ ጭብጥታት ርኡ ተቃሊሱ ነቲ ጉዳይ ተረዲኡ ፍርዲ ክፈርድ እንከሎ እንተ ደኣ ፈሪዱ ቁኑዕ ፍርዲ ፈሪዱ እተ ጌጋ ፍርዲ ፈሪዱ ዘይጋገ ስለ ዘየለ ኣጅር ኣለዎ። ምክንያቱ እሽተሃድ ተቃሊሱ እዩ ናብ ሓቂ ንክበፅሕ፣ ግን ምናልባሽ ተሓቂ ረኸባ ንኸውን ተቃሊሱ ዘይተጋገየ ድማ ኣብታ ቅንዕቲ ነጥቤታ ቅንዕቲ ውሳነ እተ በፅሑ ድማ ክልተ ኣጅር ኣለዎ ማለት እዩ። ተሓንቲ ናይ ምቅላሱ ናይታ እሽትሃድ ዝገበራ ታ ካልእቲ ድማ ናይታ ቅንዕቲ ፍርዲ ዝሃባ ማለት እዩ። እዚ ሓዲስ እዚ ሎም መዓልቲ ሓዲث መበል 39 ይኹን። እዚ ካልኣይ ሓዲስ እውን ናይ ነቢና ሓመድ ሰለም ተን ኣያታት ዘቐረአናየን ኩለን እንታይ እን ዝርእየና ዘለዋ እቲ ተጋገየ ሰብ ኣላ ስብሓን ወተዓላ ከም ዘይሕዘሉ ጌግኡ ኣላ ስብሓን ወተዓላ ከም ዝምሕሮ እዩ ዝሕብረና ዘሎ ማለት እዩ። ግን ክንርድኦ ዘለና ኣብዚ ነጥቢ እዚ ኣሎ ኣላ ስብሓን ወተዓላ ኣብዚ እቲ ብጌጋ ትገብርዎ ኣይሕዘልኩም ይኽብለና እንከሎ ረፍዕ ልሓረጅ ወልእስም ክበሃል እንከሎ እዚ ካልእ ውሳኔታት እንተ ደኣሉ ኮይኑ ናይቲ ዝገበሮ ሳዕቤን ኩሉ ተማሒሩ ማለት ኣይኮነን። ንኣብነት ንወሰድ እንተ ደኣ ኮይንና ሓደ እስላማይ እንተ ደኣ ንሓዊ እስላማይ ቀቲሉ ኣሎ ውሳኔታት ኣላ ስብሓን ወተዓላ ዝሃቦ ብጌጋ ክቀትል ከሎ ማለት እዩ። ብጌጋ ክቀትል ከሎን ብፈሊጡ ክቀትል ከሎን ኣላ ስብሓን ወተዓላ ውሳነ ሂብሉ እዩ። ስለዚ ኣበር የብሉን ክበሃል እንከሎ ኩሉ ነገራት ተሪፉ ማለት ኣይኮነን፣ ገለገለ ውሳኔታት እውን ይተርፍ እዩ። ለኣኒ ደንብታት ኣለዎ ማለት እዩ። የቁል ላ ስብሓን ወተዓላ ኣብ ባዕድ ኣዑዙ ብላሂ ምን ሸይጣን ረጂም وما كان لمؤمن أن يقتل مؤمنا إلا خطأ ومن قتل مؤمنا فتحرير رقبة مؤمنة ودية مسلمة إلى أهله إلا أن يصدقوا. إذن الله سبحانه وتعالى أبزا آية زئا امتدأ حد مؤمن على السلام أن مؤمن قتلوا بقيقا እዚ ነገር እዚ ዝሕተቶ ነገራት ኣለዎ። እሱ ከዓ እቲ ዘንብናቱ ምእንቲ ክቃለለሉ ኣብ ርእስቲ ጋር ነፍሲ ምኽፋሉ እዚ ሰብ እዚ እንታይ ይገብር ማለት እዩ። ፈተሕሪሩ ረቀባ ባርያ እንተ ደኣ ኣሎ ኮይኑ ነፃ ይብል፣ ኣብ ርእሲኡ ድማ ነቶም ሰብ ቁቱል ጋር ነፍሲ ይኸፍሎም ማለት እዩ። እንተ ደኣ ናፃ ዝብሎ ባርያ ዘየሎ ኮይኑ ከማ ቃል ላ ስብሓን ተዓላ ፈመን ለም የጅድ ፈصያሙ ሻህረይኒ ሙተታቢዐይኒ ተውበተ ምና ላህ ወካነ ላሁ ዓሊማ ሓኪማ። እንተ ደኣ ባርያ ነፃ ዝብሎ ባርያ ዘይረኸበ ንክልተ ወርሒ ኣከታቲሉ ይፀውም ማለት እዩ። ምእንቲ الله سبحانه وتعالى تزجبر جيجا تلات توبة الله سبحانه وتعالى ما أنت كمحرو مالتي وذنبي نخيه الو
ግን ጠብዓ እዚ ነገር እዚ እውን ክበሃል እንከሎ መን እዩ እዚ ሰብ እዚ ተጋግዩን ኣይተጋግዩን ዝውስን ፈሊጡ ገይርዎ ከይፈለጠ ገይርዎ እዚ ኩሉ መን እዩ ዝውስኖ? እቲ ኩሉ ኩነታት ምስ ተረእየ መሰኻኽር ኮይኖም ወይ እውን መርትዖታት ጭብጥታት ቀሪቡ እቶም ዑለማ እቶም ኣላ ስብሓን ወተዓላ ዕልሚ ዝሃቦም ንሶም እዮም እዚ ሰብ እዚ ተጋግዩ ኣይተጋግየን ኢሎም ክውስኑ ዝኽእሉ። እቲ ኩሉ ነገራት ምስ ተነገሩ እቲ ኩሉ ኣብቲ ከባቢ ኣብቲ ዙርያ ዘሎ ወድዒ ኩሉ ምስ ተጠቐሰሎም ሽዑኡ ተጋግዩን ኣይተጋገዩን ይነግሩ ማለት እዩ። ምክንያቱ ንኣብነት ሓደ ሰብ እንተደኣ መስተ ሰትዩ እንተደኣ ሰብ ምስተ ኣስካሪ መስተ ማለት እዩ ኸምር እንተደኣ ሰትዩ እሞ ከዓ እዚ ሰትዮ ዘሎ ክሰትዮ እንከሎ መስተ ይመሰሎን እንታይ ደኣ ፅማቕ መሲልዎ ክኸውን ወይ ከዓ ካልእ ዓይነት መስተ መሲልዎ ደስክር መስተ ኣይመሰሎን። እሞ ከዓ እንተ ደኣ ሰትይዎ እዚ ሰብ እዚ ዑለማ እብሉ ብጌጋ ስለ ዝሰትዮ ዘሎ ላ ሓዲ ዓለይሂ ወላ ተዕዚር ኣይቅፃዕን እዩ ኣብ ኣዱንያ ኣላ ስብሓን ወተዓላ እውን ተጋጊ ስለ ዝገበሩ ኣላ ስብሓን ወተዓላ እውን ዘንቢ ኣይቆፅረሉን እዩ ይብሉ ማለት እዩ። ስለዚ ኣብዚ ከምዝኣመሰለ ሕጂ እቲ ጌጋ ኣብ ኣዱንያ መቕፃዕቲ የብልካ ኣብ ርእሲኡ እውን ዘንቢ የብልካን ማለት እዩ። ስለዚ እዚ መስተ ዝሰተየ ካልእ ዓይነት መስተ መሲሉ ኣስካር መስተ ኣይመሰሉን እሞ ተጋጊ እንተደኣ ሰትዩ እዚ ሰብ እዚ እቲ ፈራዳይ ክፍርዶ እንከሎ እቲ ቃዲ ናፃ ክብሎ እዩ ዘለዎ። ምክንያቱ ብጌጋ ስለ ዝሰተዮ ስለዚ ሓድ የብሉን ኣይገረፍን እዩ ወላ እውን ካልእ ነገር እውን መቕፃዕቲ የብሉን። ግን እንተ ደኣ እዚ ሰብ እዚ መቕተልቲ ጠቒስና ነርና ንዕኡ ዘቀራርብ ድማ እንተ ደኣ ገንዘብ ሰብ ኣፅኒቱ ወይ ከዓ ገንዘብ ሰብ ኣበላሽዩ ብጌጋ ወላ እውን ይኹን ክዕርየ ኣለዎ ማለት እዩ። ፈهወ ضሚኑ ልማ ኣትለፍ ፈመን ኣትለፈ ማላ غይር ፈهወ ضሚን ከይፈለጦ ከሎ እንተ ደኣ መንደቕ ናይ ሰብ ኣፍሪሱ ብማኪና ገይሩ ሃሪሙ ወይ ከዓ ብዝኾነ ርዝኡ ክዕሩ ከሎ ኩዒቱ ኩዒቱ እተ ኣፍሪሱሎም ክዕርየሎም ኣለዎ ማለት እዩ። ምክንያቱ እዚዎ ብጌጋ እዩ ገይርዎ ላ ይእተም ዘንቢ የብሉን እዕትዳ ኣይገበረን ግን ተጋጊእ ገይርዎ ስለዚ ታ ጌጋ ናቱ ክዕሪ እዩ ዝሕተት። ብዛዕባ ናይ ምርሳዕ ድማ እንተ ደኣ ክዝረብ ኮይኑ ምርሳዕ ክበሃል እንከሎ ሓደ ሰብ ዘንጊዑ ከይተፈለጡ ከሎን ሓደ ጉዳይ ክገብር እንከሎ ማለት እዩ ከይዘከረ ወይ ከዓ ገለ ነገር ክገብር ነይሩ ኣይዘከሮን ስለዚ ካብ ግዚኡ ኣሕሊፍዎ ይኸውን ወይ ከዓ ብኩሉ ረሲዕዎ ግዚኡ ሓሊፉ ዘይኮነስ ወላ ብኩሉ እውን ገዲፍዎ ክኸውን ይኽእል እዩ። ኢዘን እዚ እውን ኣላ ስብሓን ወተዓላ ዝረስዐ ሰብ ኣላ ስብሓን ወተዓላ ምሕርዎ እዩ ረበና ላ ትኣኽذና ኢን ነሲና ኣው ኣኽጣእና። ግን እዚ ክበሃል ከሎ እውን እንተ ደኣ ሓደ ነገር ወዲ ሰብ እንተ ደኣ ረሲዑ ገይሩ ዘንቢ የብሉን ሩፊዐ ዓንሁ ሓረጅ እንተ ደኣ ክበሃል ኮይኑ እውን ሳዕቤን የብሉን ማለት ኣይኮነን ነቲ ጉዳይ ዝረስዖ እነማ ኣለዎ ከከም ደረጃ ናቱ ይረአ ማለት እዩ። ግን ዘንቢ የብሉን ግን ነቲ ዝረስዖ ነገር ሓድሓደ ግዜ ግዴታ ወይ ክደግሞ ኣለዎ ወይ ከዓ ክፍፅሞ ኣለዎ። ንኣብነት ሓደ ሰብ እንተ ደኣ ውዱእ ከይገበረ ውዱእ ዘለዎ መሲልዎ ረሲዑ እንተ ደኣ ሰጊዱ እዚ ሰብ እዚ እንታይ ይኸውን እታ ሰላት ንኽደግማ ምዳሕራይ ንድሕር ዘኪሩ ማለት እዩ ሰላት ንኽደግማ ይሕተት። ከምኡ ውን እንተ ደኣ ረሲዑ ሓንቲ ሰላት እንተ ደኣ ገዲፉ ንኣብነት ዙህሪ ረሲዑዋ ዓስሪ ሰጊዱ መቕሪብ ሰጊዱ ሓንቲ መዓልቲ ክልተ መዓልቲ ተሓሊፉ ድሕሪ ሓንቲ መዓልቲ ድሪ ክልተ መዓልቲ እንተ ደኣ ዘኪርዋ ከላስ ሓሊፈ ኣብኡ ትትረፍ ኣይበሃልን እዩ። እንታይ ደኣ ኣብቲ ዘከረላ እዋን ኣብታ ዘከራ ሰዓት ይሰግድ ማለት እዩ። ወዛሊከ ሊቀውል ነቢ صለ ላሁ ዓለይሂ ወሰለም መን ነስያ ሰላተ ፈልዩሰሊ ኢዛ ዘከረሃ ላ ከፋረተ ለሃ ኢላ ዛሊክ كما قال سبحانه وتعالى وأقم الصلاة لذكري وأقم الصلاة لذكري. سلذي أنت لأ رسع له كما ذا النبي صلى الله عليه وسلم زبلوا صلاة رسع أنت لأ ذكروا دحري يسجد
ካልእ ከፋራ የብላን፣ ካልእ መዕፀዊን መሕተምን የብላን። እንታይ ደኣ እታ ከፋራ ናታ እታ መዕፀዊታ እዛ ሰላት እዚኣ ኣብ ዝዘከረ እዋን ክሰግድ ኣለዎ ማለት እዩ። ናይ ብሓቂ ክርስዓ ከሎ ማለት እዩ። ፈሊጡ ዘይኮነስ እንታይ ደኣ ረሲዑ ማለት እዩ። ጠብዓ እንተ ደኣ ሓደ ሰብ ድማ ሕጂ ፍልልያ ኣሎ ኣብ ውዱእ ዘኪርና ነርና ውዱእ ረሲዑ ሰብ እንተ ደኣ ሰጊዱ ሞዳሕራይ ምስ ሰገደ ውዱእ ከምዘይነበሮ ዘኪሩ እንታይ ገብር ማለት ውዱእ ገይሩ እታ ሰላት ይደግማ ኢልና። ላኪን እንተ ደኣ እዚ ሰብ እዚ ኣብ ክዳኑ ነጃሳ ውዱእ ኣለዎ፣ ግን ኣብ ክዳኑ ነጃሳ ኣለዎ ንበል እሞ እዚ ሰብ እዚ ነጃሳ ከም ዘለዎ ገና ከይሰገደ ከሎ ፈልጥ ነይሩ፣ ሓራይ ዳሕራይ ክሰግድ ከለኹ ከውፅኣየ ኢሉ ሓሲቡ ነይሩ፣ ግን ረሲዕዋ በዛ ነጃሳ ዘለዋ ክዳኑ ሰጊዱ ሰገደ ምስ ወደአ ምስ በለ ዘኪርኡ ቂራ እንዲ ሓሲበ ነይረ እንታይ ደኣ ገለሜታት ኢሉ እንተ ደኣ ዘኪርዋ እዚ ሰብ እዚ ማዓፊ ዓንሁ ላስ ሰላት ኣይደግማን እዩ። ምክንያቱ ነቢ ስለ ላሁ ለ ወሰለም ሓደ ግዜ ክሰግዱ ከለዉ እናሰገዱ ከለዉ ኣብ ጫሞኦም ጫሞኦም ተኸዶም ሰግዱ ነይሮም እታ ጫሞኦም ድማ ነጃሳ ነይርዋ ፈልጡ ይነበሩን ሰላት ጀሚሮም ምሰገዱ ኣብ መንጎ ነታ ጫሞኦም ኣውፅኦማ ማለት እዩ። እታ ሰላት ከም ብሓደሽ ኣይጀመርዋን ግን ቀፂሎም ኣብኡ ከለዉ ዑለማ ይብሉ ይስተፋድ ነቢ ስ ሰለም ክውፅዋ ከለዉ እንታይ ይብሉ ጅብሪል መፅኡ ነገሩ እዛ ጫማ እዚኣ ነጃሳ ከም ዘለዋ ስለዚ ኣውፅአያ ይብሉ ማለት እዩ። ምክንያቱ መጨረሻ እቶም ኣስሓብ ነቢ ስ ሰለም ልክዕ ከምቲ ናቶም ገይሮም ጫማኦም ሰውፅኡ ነቢ ስ ሰለም ሓቲቶሞም ማለት ታ ኹምኩም ኢኹም ጫማኹም ኣውፅኢኩም ምስ በልዎም ያ ረሱላላህ ንስኻ ጫማኻ ኣውፅኢካ ርእናካ ኣውፅኤና ይብሎ ፈነቢ ስለ ላሁ ለ ወሰለም ይብሉ ኣነ ጫማይ መውፅአይ ጅብሪል መፅኡ ኣብ ጫማኻ ነጃሳ ስለ ዘሎ ኣውፃዮ ስለ ዝበለኒ ኣውፅዮ ዳ እምበር እስኹም ከም ኢልኩም ምሰገድኩም ነርኩም። ፈዑለማ ካብዚ ሓዲት እንታይ ወሲዶም እነቢ ስ ሰለም ከይፈለጡ ረሲዖም እዚ ጫማ እዚ ነጃሳ ከም ዘለዎ ፈልጡ ስለ ዘይነበሩ ስለ ዝገበሮ ዳሕራይ ነታ ሰላት ከም ብሓደሽ ኣቋሪፆም ኣይጀመርዋን። እንታይ ደኣ እታ ሰላቶም ስለ ዝቐፀሉ እቲ ቅድሚ ጫሞኦም ምውፃእ ዝሰገድዎ ቁኑዕ ነይሩ ማለት እዩ። ምክንያቱ ከይፈለጡ ስለ ዝኾነ ይብሉ ዑለማ። ጠብዓ ኣብዚ ናይ ምርሳዕ ጉዳይ ዑለማ ብዙሕ ፍልልያት ይርእዩ ማለት እዩ። ዓይናዩ እቲ ምርሳዕ ነቲ ዕባዳ ክትደግሞ ዘይገድደካን ዘገድደካን ኣብዚ ዑለማ ይፈላለዩ ማለት እዩ። ግን እቲ ቁኑዕ መስረጂ ዘለዎ ርእቶ ኣብዚ እንታይ ይብሉ ዑለማ ኣብ ደሊል ዘለዎ ወይ ከዓ ኣብ መርትዖ ዘለዎ ክንምርኮስ ኣለና ይብሉ። እንተ ደኣ መርትዖ ኣለዎ ኮይኑ ነቲ መርትዖ ዘለዎ ንቕበል፣ መርትዖ ዘይብሉ እንተ ደኣ ኮይኑ ብድሕሪኡ ናይ እጅትሃድ ነገር ይመፅእ ማለት እዩ። ንኣብነት ሕጂ ኣብ ቀትሪ ረመዳን እንተ ደኣ ሓደ ሰብ ርሲዑ በሊዑ ሃል እዚ ሰብ እዛ መዓልቲ እዚኣ ቀደያ ትብሎ ወይስ እንታይ ትብሎ? ጠብዓ እዚ ደሊል ኣለዎ እነቢ صለ ላሁ ዓለይሂ ወሰለም ብዛዕባ እዚ ስለ ተዛረቡ የቁል ነቢ ስ ሰለም መን ኣከለ ኣው ሸሪበ ናስያን ፈላ ይፍጢር ፈኢነማ ሁወ ሪዝቁ ረዘቀሁ ላህ። እንተ ሓደ ሰብ ብምርሳዕ ዝኣክል እንተ በሊዑ ወይ ሰትዩ ኣብ ረመዳን ሞኸላስ ኣነስ መዓት እዚ ኣፍጢረ ማለት ኢሉ ኣየፍጢር እንታይ ደኣ ኣላ ስብሓን ወተዓላ እዩ ረዚቕዎ። ስለዚ ርዝቂ ናይ ኣላ ስብሓን ወተዓላ ስለ ዝኾነ ፆሙ ክቕፅል ከም ዘለዎ ሓቢሮም ማለት እዩ። እዘን እዛ ጉዳይ እዚኣ መርትዖ ኣለዋ፣ ደሊል ኣለዋ። ስለዚ ንዚ ርእቶ ንወስድ ወይን ገለ ዑለማ ካልእ ርእቶ እንተ ደኣ ኣለዎም ኮይኑ እቲ ርእቶኦም ቁኑዕ ኣይኮነን ማለት እዩ። ምክንያቱ እዚ ደሊል ስለ ዘለና። ስለዚ ይብሉ ዑለማ እቲ ቁኑዕ ርእቶ ኣብዚ ጉዳይ እዚ ኣብ ናይ ምርሳዕ ጉዳይ ኣብ ምንታይ ንምርከሱ ይብሉ ኣብቲ ደሊል መርትዖ ዘለዎ ጉዳያት እንተደኣ ኣለኮይኑ ናብኡ ንምርከስ ካብ ሓዲት ነቢና ሙሓመድ ሰለም ካብ ተግባራቶም ካብ ቁርኣን ዝረኸብናዮ ናብኡ ንምርከስ። እንተ ደኣ ዘየ ኣሎ ኮይኑ ድማ ምስቲ ዘሎ ጌርና ምስኡ ዓቂና ዝመሳሰል ኣይመሳሰልን ርኢና ኣብ ርእሲኡ ድማ እጅትሃድ ናይቲ ዑለማ ይውስኖ ይብሉ ማለት እዩ። ሳለሰይቲ ነጥቢ ካብቲ ኣብዚ ሓዲስ ዝተጠቕሰ ኣላ ስብሓን ወተዓላ ዝመሓሮም ዝነሓፈሎም እቲ ኣብ ርእሲ ምርሳዕን ጌጋን እቲ
ተገዲዱ ንሓደ ነገር ዝፍፅም ማለት ሰብ ቀሲብዎ ማለት እዩ غስበን ነዝግበር ክበሃል እንከሎ እንተ ደኣ ገይርዎ እዚ ኢክራህ ዝበሃል ማለት እዩ ምግዳድ ማለት እዩ። ኣብ ቁርን እውን ብዛዕባ ናይ ምግዳድ ነገር መፅኡ የቁል ላ ስብሓን ወተዓላ መን ከፈረ ብላሂ ባዕደ ኢማንህ ኢላ መን እክሪሃ ወቀልብሁ ሙጥመኢኑ ብልኢማን ኢላ መን እክሪሃ ወቀልብሁ ሙጥመኢኑ ብልኢማን ይብል ኣላ ስብሓን ወተዓላ። እዚ ማለት ከዓ ኣላ ስብሓን ወተዓላ እንተ ደኣ ሓደ ሰብ ብምግዳድ ዝኣክል ካብ ዲን ዘውፅእ ካብ እምነት ዘውፅእ ዘረባ እንተ ደኣ ተዛሪቡ ኣላ ስብሓን ወተዓላ እዚ ሰብ እዚ ልቡ እንተ ደኣ ኣብ ኢማን ተፀጊዑ ኣሎ ኮይኑ እሞ ከዓ ትልቡ ካብ ኢማን ዘይወፅ እንተ ደኣ ኮይኑ ትብኣፉ ዝበሎ ተገዲዱ ምንም ከም ዘይጎድኦ እዩ ኣላ ስብሓን ወተዓላ ዝሕብረና ዘሎ። እዚኣ ኣያ ከዓ ኣብ ሰይድና ዓማር ብኒ ያስር ዝወረደት ኣያ ትኸውን ማለት እዩ። ምክንያቱ ዓማር ብኒ ያስር ምሰስለመ ቁሬሽ እቶም ገዛእትናቱ ዝነበሩ እንታይ ገይሮም ማለት እዩ ከትኪቶም ቀጥቂጦም ንዓ እንተ ደኣ ክንገድፈካ ደሊና ንመሓመድ ንነቢና መሓመድ ብስማዕ ብሕማቕ ስም ዘጥቀሶ ወይ ከዓ ኣነ እቶም ንእስኹም ተምልኽዎም ጎይቶት ንዖም እየ ዘመልኽልካ ተዛረብ ኢሎም ካብ ናይ ኢማን ዘውፅእ ዘረባ ንክዛረብ ኣገዲዶሞ እሱ ከዓ ተዛሪቡ ማለት እዩ። ምእንቲ ክገድፍዎ ምክንያቱ ኣብ ሃላክ ኣብ ሞት ኣብ ቃንዛ ስለ ዘብፅሕዎ ልቡ ምንም ሽግር ኣይነበሮን ኢማን ነይርዎ ማለት እዩ። ግን ብምልሓሱ ንዕኦም ደስ ንኽብል ንኽገድፎ ኢሉ ተዛሪቡ ማለት እዩ። ፈኣላ ስብሓን ወተዓላ እዚ ኣያ እዚ ኣውሪዱ እሞ ከዓ እቲ በዓል ልቢ በዓል ቀኑዕ ልቢ ማለት ልቡ ቀጢሉ እጥሚእናን ኣብ ኢማን ዘለዎ እዚ ወላ ብኣፉ ተዛረቦ ተገዲዱ ወላ ሓንቲ ከም ዘይጎድኦ ኣላ ስብሓን ወተዓላ ሓቢሩና ማለት እዩ። الإمام القرطبي بن أجمع أهل العلم مالت كلهم علماء نزل نقر زي تسمام يعوم اليوم السخاء انت لأ حد سب نخيخ حد فلا أتمت يوم انت لأ أقدي دمه صع ناب مقتال يعني ناب نفسه مدفع ناي مقتلتي ويكا ناي ننفسه لمدفع انت لأ تبقيسهم ويكا قدفوا زدين كايلهم انت لأ ኣገዲዶ ሞ ሕራይ ክብሎም ኣለዎም ምንም ሽግር የብሉን። ምክንያቱ ተገዲዱ ስለ ዝኾነ ግን ብኣፉ ጥራይ እምበር ብልቡ ክኸውን የብሉን። ስለዚ እዚ ከምዚ ዝብል ሰብ ወይ ከዓ እዚ ከም ዝፍፅም ይብሉ ዑለማ ዘንቢ የብሉን ማዳማ ቆልብሁ ሙጥመኢኑ ብልኢማን ወላሓንቲ ዘንቢ የብሉን ካብ እስልምና እውን ካብ ኢማን እውን ኣይወፅን እዩ እታ ልቡ እንተ ደኣ ኣብ ኢማን ረጊኣ ኣላ ኮይና ከምኡ ውን እቲ ምስኡ ዘስዕብ ንኣብነት እንተ ደኣ ሓደ ሰብ ካብ እስልምና ወፂኡ ኸላስ እታ ሰበይቱ ካብኡ ትፍታሕ እያ ከምኡ ውን ኣብ መንጎኡን ኣብ መንጎቶም ወረስቱን ዘሎ ርክባት ይቆራረፅ ማለት እዩ። ከምኡ ውን ከምዚ ከሓደ ከሓደ ከም ዝኾነ ውን ካፍር ከም ዝኾነ ውን ይፍለጥ ማለት እዩ። ላኪን እዚ ተገዲዱ ከይፈተወ ናይ ክሕደት ዘረባ ተዛረበ ግን እዚ ኩሉ ኣይርእዮን ማለት እዩ። ስለዚ ዘንቢ የብሉን ሰበይቱን በዓልቲ ቤት እውን ካብኡ ኣይትፍለን እያ ከምኡ ውን ክሒዱ እዩ ኣይበሃልን እዩ። ምክንያቱ እቲ ዝተዘረቦ ዘረባ ፈትዩ ስለ ዘይኮነ ብምግዳት ስለ ዝኾነ ኣላ ስብሓን ወተዓላ ኣብ ኣዱንያ ናብ ኣኼራን ካብ ኩሉ ተሓታትነት ኣላ ስብሓን ወተዓላ ምሒርዎ እዩ። ኣብ ርእሲ እዚ እውን ዑለማ ተዛረቡሉ ኣለዉ ብዛዕባ ናይ ኢክራህ ተገዲድካ ትገብሮ። ንኣብነት ሓደ ሰብ እንተ ደኣ ኣብ ሓደ ቦታ ንኸይከይድ ወይ ከዓ ኣብ ሓደ ቦታ ንኸይኣቱ እንተ ደኣ ምሒሉ ነይሩ እሞ ገለ ሰባት ብሓይሊ ተሸኪሞም ከይፈተወ ናብዚ ቦታ እዚ እንተ ደኣ ኣእትዮም ሞ ሃደ ረጅል ይብሉ ማሕላ ናቱ በቲኑ ማለት ኣይኮነን። ስለዚ ዘንቢ የብሉን ይብሉ ዑለማ ከምኡ ውን ከፋራ ውን ኣይሕተትን እዩ። ነዚ ማሕላናቱ ከፋራ ንክኸፍል ውን ተክፊር ማለት መቕፃዕቲ ስያም ኮይኑ ወይ ውን ንመሳኪን ምሃብ ዝበሃል ማሕልኡ ስለ ዝበተነ እዚ ነገራት እዚ ንክገብር ኣይእዘዝን እዩ። ወላ ስብሓን ወተዓላ እውን
ካብ ዘንቢ ምሒርዎ እዩ። ምክንያቱ ኣብ ኢዱ ዘለየለ ምክንያቱ ተሰኪሞም ብሓይሊ ደፊኦም ስለ ኣብቲ ቦታ ስለ ዘዕተውዎ ንሱ እውን ፈትዩ ይኮነን ዝገብሮ ዘሎ። ስለዚ እዚ ኢክራህ ይበሃል ማለት እዩ ተገዲድካ። ወይ እውን ንኣብነት ሓንቲ ጓል ንሰይቲ እንተ ደኣ ጨውዮም ዘምዮምላ እዛ ሰብ እዚኣ እውን ብሓይሊ ተገዲዳ ተኣሲራ ወይ እውን ኣብ ትሕቲ ፀቕጢ ናይ ሓይሎም ገይሮም እንተ ደኣ ፈፂሞሞ እዛ ሰብ እዚኣ እውን ዘንቢ የብላን። ምክንያቱ እትገብሮ ነገር ስለ ዘይብላ ፈትያ ኣይኮነትን እናፀልዐቶ ኮለያ ገይራቶ ዘላ። ስለዚ ዘንቢ የብላን፣ ከምኡ ውን ሓድ ማለት መቕፃዕቲ ኣይትቕፃዕን እያ። ካልእ ዓይነት ድማ ኣሎ ከምዚ ምግዳድ እንከሎ ግን ውሳነናት እውን ተፈለየ። ምክንያቱ ገለ ንኽትሓሪ እንተ ደኣ ዕድል ኣለካ ኮይኑ ናይ ምሕራይ ዕድል ኣለካ እንተ ደኣ ኮይኑ ተገዲድካ ኣይትበሃልን ኢኻ። ንኣብነት ሓደ ሰብ እንተ ደኣ ንሰብ ንኸሃርም እንተ ደኣ ተገዲዱ ወይ ከዓ ሓደ ሰብ ህረም ኢሉ እንተ ደኣ ገዲዶ ሃል ረጅል እንታይ ይኸውን? ሃል ይሃርም ዶ ወይስ እንታይ ይገብር? ይሃርም ዶ ወይስ ኣይሃርምን ይብሉ ዑለማ። እዚ ሰብ እዚ ክሃርም የብሉን። ምክንያቱ ክሃርም ከሎ ሓለዋ ነፍሱ ስለ ዝገብር ዘሎ እዚ ሰብ እዚ ከኣቢ ኣለዎ ከኣቢ ኣለዎ። ምክንያቱ እንታይ እዮም ክገብሮ? ክትክትዎ ድዮም ኸላስ ክኽከት ኣለዎ። ስለምንታይ ንኻልእ ሰብ ዝኽትክት እሱ እሞ ምግዳድ የለን ማለት እዩ። ስለዚ ንሱ ነፍሱ ንኽሕሉ ኢሉ ንኻልእ ሰብ ንኽሃርም ኣይፍቀድን እዩ። ልክዕ ከምኡ ውን እንተ ደኣ ሓደ ሰብ ኣገዲዶም ያ ፍላን ንዓ ንዚ ከምዝኣመሰለ ሰቀተሎ ወይ ንዓኻ ክንቀትለካ ኢና እንተ ኢሎም እሞ እዚ ሰብ እዚ እንታይ ይገብር? ይቐትል ዶ ይቀትልን? ይኸዋን ክቐትል ኣይፍቀዶን እዩ። ኣጅማዕ ዑለማ ዛሊክ እዚ ሰብ እዚ ንኻልእ ሰብ ይቐትል ኣሎ ማለት እዩ ነፍሱ ንኽሕሉ ኢሉ። ስለዚ ክቐትል የብሉን ወላ እውን ይቀተል። ምክንያቱ እሳ ኩላ መቕታል መቕታል እያ፣ እታ ምሕላፍ ነፍሲ ኩላ እያ። ስለምንታይ ብኢዱ ነፍሲ ሰብ ካልእ ዘሕልፍ? ስለዚ እንተ ደኣ ቐትልዎ ኮይኖም ኸላስ ንዓይ ቀትሉን እምበር ኣነስ ኣይቀትልን እንታይ ገድሽኒ ዘንቢ ዝስከም ኢሉ ከኣብ ኣለዎ ማለት እዩ። እንተ ደኣ ቀትሉ ግን ሕራ ኢሉ እንተ ደኣ ቀትሉ እቲ ዝለኣኾን ንሱን ክልቲኦም ንመቕተልቲ ይፍረዱ ንመቕተልቲ ይፍረዱ። ሃذ ራእይ ጀምሁር ዑለማ። ምክንያቱ ክልቲኦም ስለ ተሻረኹ ክልቲኦም ነዚ ነገር እዚ ይስከምዎ ማለት እዩ፣ ይቕተሉ ማለት እዩ። ግን ካልእ ነገራት ካብቲ ናይ ዒባዳ ነገር ዝጠቐስናዮ ሓደ ሰብ እንተ ደኣ ብምግዳድ ገይርዎ ከይፈተዎ ገይርዎ እዚ ነገራት እዚ እንሻ ኣላ ስብሓን ወተዓላ ይምሕረካ እዩ። ላኪን እቲ ኢክራህ ዝበሃል እቲ ምግዳድ ዝበሃል እውን ክንፈልጦ ኣለና ማለት እዩ። ምክንያቱ ሓደ ሰብ እዚ ነገር እዚ ተገዲደ ገይረ የብለካ ግን ናይ ብሓቂ እንተ ደኣ ርኢኻዮ ተገዲዱ ይኮነን ገይርዎ በዓሉ ነቲ ምግዳድ ኢሉ ዝሓስቦ ዘሎ ምግዳድ ኣይኮነን ነይሩ። ላኪን ጥራይ ብቐሊል ትእዛዝ ናይ ብሓቂ ፍርሃት ዘይብሉ እቲ ዝእዝዞ ዘሎ እውን ብዙሕ ታህዲድ ኣይገበረሉን ኣብ ነፍሱ ይኹን ኣብ ማሉ ኣብ ካልእ ነገራቱ ኣየፈራርሆን። ስለዚ እዚ ምግዳድ ኣይበሃልን እዩ። ስለዚ እቲ ምግዳድ ዝበሃል ኣብ ነፍስኻ ኣብ ምቕታል ዝበፅሕ ኣብ ማህረምትን መግረፍትን ሓያል መግረፍቲ ነፍስኻ ክጎድኣካ ዝኽእል ንማልካ ወይ ከዓ እዚ ዝኣመሰለ እዚኡ ምግዳድ ዝበሃል ማለት እዩ። ስለዚ ኣብዚ ከምዚ ዝኣመሰለ ነገራት ዑለማ ይብሉ ኣላ ስብሓን ወተዓላ ብጀካ ዘን ዝጠቐስናየ ነገራት እንተዘይኮነ ኣላ ስብሓን ወተዓላ ምሒሩና እዩ ይብሉ። ከምኡ ውን እዚ ሕጂ ኣብ ናይ ተግባር እዩ ነይሩ ተዛሪብና ነርና ማለት እዩ። ኣብ ናይ ምሕራም ናይ መቕታል ዝበሃል ብቓል እውን ንኽትዛረብ እንተ ደኣ ኮይኑ ንሓደ ዘረባ ብመልሓስካ እተውፅኦ ተገዲድካ ግበር እንተ ደኣ ተባሂልካ ወይ ከዓ ተዛረብ ኢሎም እንተ ደኣ ኣዛሪቦምኻ ከምቲ ዝብልናዮ ወላ ከሊመት ልኩፍር ወላ ናይ ክሕደት ቃል ናይ ኩፍር ዘረባ ክትዛረብ ኣላ ስብሓን ወተዓላ ኣፍቂዱልካ እዩ። ካብኡ ዝዓቢ ዘንቢ እውን የለን። ቲዝዓበየ ዘንቢ ንሱ እዩ እሞ ኩሉ ነገራት ካብኡ ዝተሓተ ስለ ዝኾነ ብናይ ቃል ነገር እንተ ደኣ ኮይኑ ትዛረብ ማለት እዩ። እንተ ነፍስኻ ንኽትሕሉን ወይ እውን ማልካን ወይ ከዓ ዝኾነ ይኹን ነገር ንኸይ ጉዳእካ ንኽትሕሉ እንተ ደኣ ናይ ብሓቂ ኮይኑ እቲ
ተህዲድ ወይ ከዓ እቲ ምፍርራህ ወይ ከዓ እቲ ፀቕጢ ኣብ ርእስኻ ወሪዱ ዘሎ እዚ ሕጂ ምግዳድ ስለ ዝኾነ ኣላ ስብሓን ወተዓላ ክእለት ናይ ወዲ ሰብ ስለ ዝፈልጦ እሞ ከዓ ካብኦም ዝሕይል መፂኡ ስልጣን ዘለዎ ኮይኑ ወይ ከዓ ካልእ ዓይነት ሓይሊ ዘለዎ ኮይኑ ክገድዶም ክፈራርሆም ስለ ዝኽእል እሞ ከዓ ብምፍርራህ ዝመፅእ ኣብ ቅድሚ ኣላ ስብሓን ወተዓላ ምሕረት ከም ዘለዎ ኣላ ስብሓን ወተዓላ ከምዘይሓስበና ይጥቀ። ንኣብነት ሓደ እውን እንተ ደኣ ከይፈተዎ ተገዲዱ እዛ ሰበይቲ ካዚኣ ተዘይፈታሕካ ኢሉ ብሓይሊ እወ ከላስ ኣነ ፈቲሐ ኢሉ ብሓይሊ እንተ ደኣ ኣዛሪቦ እሞ እወ ፈቲሐ ኢሉ እንተ ደኣ ተዛሪቡ እዛ ሰብ እዚኣ ተፈቲሓ ማለት ኣይኮነትን። ምክንያቱ ተገዲድ እዩ እወ ፈቲሐ እያ ዝብል ዘሎ ደኣ እምበር ፈትዩ ይኮነን። ስለዚ እዚ ፍትሕ እዚ ቅቡል ኣይኮነን። ስለዚ ዝኾነ ይኹን ብመልሓስ ዝወፅእ ቃል እውን እንታይ ይኸውን ማለት እዩ الله سبحانه وتعالى محير النايو أنت تزاريب لا نايلو معات الدرسنا بزي يدمدم إن شاء الله ساعة زمدلو الدرسنا الراخب بدحان كنوا النابركو قولوا قولي هذا وأسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا وصلى الله على نبينا محمد وعلى آله وصحبه وسلم أجمعين.